ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኣቶ ኣለምሰገድ ተስፋይን ማይናስን ን10 ኣዛነይቲ ሕቶታት እንታይ ኢሎም መለሱ? ብኣለምሰገድ ጀሚርና ናብ ማይናስ ክንሰግር ኢና። ምክትታልኩም ቀጽሉ። ኣቶ ኣለምሰገድ፣ ካብ ሰብ ወጻኢ እንታይ ኮይንካ ክትፍጠር ትደሊ? ዑፍ፣ ነጻ ኮይነ በሪረ ኣብ ድላየ ቦታ ክኸይድ። መቸም ዑፍ እውን ተጻባኢ ኣለዎ። ማንቲ ገይሮም ዝወቕዑ ቆልዑ ካብኣ ዝዓብዩ ሽላታት ኣለዉ። ግን እታ ዘለውዋ ግዜ ነጻ ኮይኖም በሪሮም ካብ ቦታ ናብ ቦታ እናኸዱ ድላዮም ክርእዩ ስለ ዝኽእሉ፣ ኣነ ኸኣ ነጻነት ብዙሕ ስለ ዝፈቱ ዑፍ ምመረጽኩ። ንሞት ፊት ንፊት ተትረኽባ እንታይ ምበልካያ? እምበኣር መጺኺ መወዳእትኡስ። ናይ መን ኣእምሮ ከተንብቦ ትደሊ? ናይ ደራሲ ቶልስቶይ። ኣዝዩ ዓቢ ደራሲ፣ ብዙሕ መጽሓፍቲ ዝደረሰ፣ ብቑልዕትና ከለና ናብ ዓለም ስነ ጽሑፍ ኣእትዩ ኣብኡ ዘጥሓለና ስለ ዝኾነ። ጆን ኦፍ ኣርክ እውን ከምኡ። ምኽንያቱ ስለ ትገርመኒ እያ። ምስ ሃይማኖት ተዛሚዱ እዩ። ከም ቅድስቲ እያ። ግን ሰብ ከኣ እያ። ስለዚ ብምንታይ ምኽንያትን ብኸመይን ከምኡ ክትገብር ምኽኣላ፣ ንኣሽቱ ኣብ ናይ 20ታት ዕድሚኣ ሰራዊት መሪሓ መሰላ ንምሕላው ክኸውን ይኽእል፣ ወይ ንዕንወት ኣኸቲሉ ክኸውን ይኽእል። ግን ክንድዚ ዝኣክል ክትገብር ዝኸኣለት ጓል ኣንስተይቲ እንታይ ዓይነት ኮን ነይራ ክትከውን ኣለዋ? ኣእምሮኣ ክፍትሽ ብዙሕ ምደለኹ። ሳልሳይ፣ ኣእምሮ ናይዞም ንዓለም ኣብ ብዙሕ ጭንቅን መከራን ዘእትዉ ሰባት ከም በዓል ሂትለር ዝኣመሰሉ ሰባት እንታይ ምስ ኮኑ እዮም ወይ ከመይ ዝኣመሰለ ኣጠማምታ ስለ ዘለዎም ወይ እውን እንታይ ስለ ዝኾነ እዩ እቲ መንፈሶም ብዙሕ ኣንቢበ እየ። ብዛዕባታቶም ግን ክርድኡኒ ስለ ዘይከኣሉ ኣትየ ክምርምሮም ምፈተኹ። ንዓይ ጥራይ ዝተዋህበትኒ ትብሎ ሰለስተ ነገራት ጥቀሰለይ። ኣነ ባዕለይ ንዓይ ጥራሕ እዩ ተዋሂቡኒ። ስለዚ ሰለስተ ነገራት ጥራይ ኣይኮነን። ኣነ ነብሰይ ብምሉኡ ንዓይ እየ ተዋሂበ። ምስ ከድኩ ኸኣ ክጠፍእ እየ። ንዓይ ዝመስል ከማይ ሰብ ኣይክህሉን እዩ። ምስ ከድኩ ኣይነብርን እውን ይመስለኒ። ስለዚ ሰለስተ ጥራይ ክፈሊ ይክእልኒ። እታ ዘላ ትጸብቕ ትሕመቕ እታ ኣለምሰገድ ትበሃል እያ። ንመን ገጸ ባህሪ ናይ ፊልም ይኹን መጽሓፍቲ ክትረኽቦ ትደሊ? ዛን ቫልዛን ዝበሃል ካብ ብቆልዑይ ዝፈትዎ ዝነበርኩ ገጸ ባህሪ ናይ ለሚዘራብልስ ትብል መጽሓፍ ናይ ሁጎ። እቲ ጠባይ ጥዑይ ሰብ እዩ እኮ። ሰብ እዩ። ሓንቲ ንእሽተይ ነገር ስለ ዝገበረ ኣብ ዓይኒ ፖሊስ ኣትዩ ብዙሕ ዘሕለፈ። ኣብ ውሽጢ ጭንቂ ከሎ ድማ ጽቡቕ ነገራት ክገብር ዝፍትን ገጸ ባህሪ እዩ። ኣዝዩ ዝስሕበኒ። ክልተ ካብ ዘየለዉ፣ ክልተ ካብ ዘለዉ ድራር ዓድም ተትበሃል ንመነመን ምዓደምካ? ፍላስፋ ሶቅራጠስ ከመይ ዝኣመሰለ ሰብ ከም ዝነበረ ይገርመኒ እዩ። ሕቶታት እናተሓተተ ኣብ ሓቂ ክበጽሕ ዝፍትን ከም ኣቦ ፍልስፍናታት ክትቆጽሮ ትኽእል። ከመይ ዝኣመሰለ ሓንጎል ስለ ዝነበሮ እዩ ከምኡ ክኸውን ዝኸኣለ እብል እየ ኩሉ ሻዕ። ስለዚ ክዕድሞ ምደለኹ። ሸኽ ዓብደልቃድር ከቢረ ነዊሕ ግዜ ከይጸንሑ ዳርጋ ኣብ ንኡስ ዕድሚኦም ብኢድ ጸላእ ዝሞቱ እዮም። ኣብቲ ሃገራዊ ቃልሲ ብፍላይ ኣብ ሓድነት ህዝቢ ኤርትራ ብፍላይ ኣብ ሓድነት ናይ ሃይማኖታት ዓቢ ጽልዋ ዝነበሮን ቀጺሎም ተዝኾኑ ምሃለዎምን ዝተኾልፉ ሰብ ስለ ዝኾኑ። እንታይ ምገበርኩም ጸኒሕኩም ተትኾኑ ኢለ ከዛርቦም ምደለኹ። ካልኦት ኣለዉ ከም በዓል ኣቦይ ወልደኣብ ወልደማርያም ከዕልሎም ዕድል ረኺበ እየ። ኢብራሂም ስልጣን እውን ናቶም ቃለ መጠይቓት ስለ ዘሎ ከም ዘዕለልክዎም ክወስዶ ይኽእል እየ። ስለዚ እቲ ካብ ፍልስፍና እቲኦም ድማ ካብ ታሪኽ ኤርትራ ዝተኾልፉ ስለ ዝኾኑ ገለ ምገበሩ ኢለ ስለ ዝሓስብ ምዓደምክዎም። ካብ ዘለዉ ደኣ ስለ ዘለዉ ኣብ ዝደለኽዎ ግዜ ክረኽቦም ስለ ዝኽእል ክልተ ጥራይ ክጽዋዕ ኣይክእልኒ። ብዙሓት እዮም። እዕድሞም እየ ኸኣ። መጺኦም ከኣ የዕልሉኒ እዮም። ሓደ ዓለም ፍጠር ተትበሃል ካብዛ ዘላ ዓለም እንታይ እንታይ ምወሰድካ? ናይ ወዲ ሰብ ተመክሮ ብምሉኡ ሒዘዮ ምኸድኩ። ሰብ ብዘይቲ ጥቕሉል ተመክሮ ናይ ወዲ ሰብ ሰብ ክኸውን ኣይክእልን እዩ። ሓዳስ ዓለም ፍጠር እንተተባህለ እውን ሰብ ምዃኑ ስለ ዘይተርፎ ተመሊሱ ነቲ ሕሉፍ እዩ ክውከስ። ጽቡቕን ሕማቕን ጭካነን ለውሃትን ብምሉኡ ክኸይድ ኣለዎ በሃላይ እየ። ሰባት ዝፈጠርዋ ሓዳስ ዓለም ካብቲ ሰባት ዝገብርዎ ወጻኢ ካልእ ክትከውን ኣይትኽእልን እያ። ሰብ ብተመክሮ እዩ ሰብ ዝኸውን። ምናልባት እንስሳ ኮንካ እንተትብሉኒ መልሰይ ምተቐየረ ነይሩ ይኸውን። ሰብ ዘይብሉ ምበልኩ ወይ እውን ኣንጭዋ ተዝኸውን ደማሙ ዘይብሉ ምበልኩ። ሰብ ተኾይንካ ግን ናይ ሰብ ውህሉል ተመክሮ ሒዝካ ክትከይድ ኣለካ እምበር ክትፈላልዮ ኣይትኽእልን ኢኻ። ኩሉ ግዜ ወዲ ሰብ ጽቡቕን ሕማቕን ብምሉእ እዩ ታሪኹ። ቆራሪጽካ ነቲ ጸጽቡቑ ጥራይ እዚ'የ ዝደሊ ኣይትብልን ኢኻ። እቲ ክፉእ እውን መወከሲ እዩ። ትምህርቲ እዩ። ኣብቲ በጺሕካዮ ዘለኻ ቦታ ዘብጽሓካ፣ እቲ ኣብ መንጎ ክልቲኡ ዘሎ ምፍሕፋሕ ናይ ዝድለን ዘይድለን ስለ ዝኾነ፣ ብምሉእ ሒዘ ምኸድኩ። ቤትካ ብሓዊ እንተዝቃጸል ቀዳሞት ሰለስተ እንታይ መውጻእካ? ወደይ፣ በዓልቲ ቤተይ፣ ኣብ ገዛይ ዘሎ ካልእ ሰብ። ካብ ክፍሊ ኣካላትካ ዝያዳ ነየናይ ትፈቱ? ኣዒንተይ። ክርኢ እባ? ወይለይ! ምናልባት ጸሓፊ ስለ ዝኾንኩ ኢደይ ምበልኩ፣ ግን ዘይርኢ እንተኾይነ እንታይ ክዓብሰለይ? ምናልባት ብሬል ምተምሃርኩ፣ ግን 70 ሓሊፈስ ክመሃር ኣይክእልን'የ። ስለዚ ብዘይ ምርኣየይ ጸገም ኮይኑ ስለ ዝስምዓኒ ኣዒንተይ ምመረጽኩ። ዝበዝሐ ሕልምኻ ብዛዕባ እንታይ እዩ? ብዙሕ ሓላማይ ኣይኮንኩን፣ ግን ምናልባት ሃንቀውታይ ዝደልዮ ነገራት ወይ ብገለገለ ምኽንያታት ዝሰኣንካዮ ነገራት ወይ ዝነበረካ ዘጥፋእካዮ ክምለሰልካ፣ ዘጥፋእካዮ ትፈትዎ ነገራት ብሕልምኻ ይምለሰካ ስለ ዝኾነ፣ ብፍላይ ኣብዚ ሕጂ ዝጠፍኣኒ ነገር ዝምለሰኒ ኮይኑ ይስምዓኒ። ግን ኣይመስለንን እዩ። ካብዚ ቀጺልና ድማ ናይ ማይናስ 10 ሕቶታት እንታይ መሊሱ ከነቕርበልኩም ኢና። ጥበብ ክትጅምር እንከለኻ ዝተመነኻዮ እሞ ዝረኸብካዮ ድማ እንታይ እዩ? ሳክስፎን ክጻወትን ኮሜድያን ክኸውንን ተመንየ ነይረ። ንሰን ድማ ረኺበየን። ተቐዳዳማይ ብሽክለታ ክኸውን ሓሲበ ፈቲነ ግን ኣይሰለጠንን። ኮሜድያን ኢኻ። ከይሰሓቕካን ከየስሓቕካን ክትውዕል ተትእዘዝ ብምንታይ መሕለፍካዮ? ዋ! እንዳ ሓሲበላ ኣይፈልጥን እየ። ምናልባት ዶ ምስ ውሽጠይ ምሰሓቕኩ? ግን ምስ ኣጋጠመኒ ክነግረካ ሕሸኒ። ክትቁጣዕን ክትሕጎስን ከለኻ መን ይረኣየካ? ረቢ። ክልተ ካብ ዓለም ክጠፍኡ ኣለዎም ትብሎም ሰባት፣ ሓሳውን ጨካንን። ናይ መወዳእታ ክትርእዮ እትብህግ ነገር እንታይ እዩ? ጠፈር። ካብ ላዕሊ ብፓራሹት ምውራድ ደስ እዩ ዝብለኒ። ጥራይ ኣብ እሾኽ ኣይውደቕ እምበር ኣብ ዝዓለብኩ ይዕለብ ቅጭጭ ኣይምበለንን። ጠፈር ግን እንታይ ከም ዝመስል ክፈልጥ ደስ እዩ ዝብለኒ። ድሕሪ ሞትካ ሽምካ ብምንታይ ክትጽዋዕ ትምነ? ከምዛ ዝጽዋዕ ዘለኹ። ግን ነፍስሄር ትብል ብቕድሚት ኣይትሕደግዋ ኢኹም ሓደራ። ካብ ሰብ ወጻኢ እንታይ ዓይነት እንስሳ ኾንካ ክትፍጠር ትደሊ? ስለምንታይ? ጤል ተይለካ ተኹላ ክበልዓኒ እዩ። ተኹላ ተይለካ ዝብኢ ክጎየኒ እዩ። ዝብኢ እንተይለካ ነብሪ ከሳጉገኒ እዩ። ነብሪ ተይለካ ኣንበሳ ከሕምቐኒ እዩ። ኣንበሳ ተይለካ ሓርማዝ ክጸቕጠኒ እዩ። ሓርማዝ ተይለካ ሰብ ክሃድነኒ እዩ። በቃ ንስሪ ይሕሸኒ። ብናይ ምብራር ጸገም ተወደቕኩ ባዕሉ ይፈልጥ። ሰብ ኮይነ ኣብ ሰማይ ምንስፋፍ ዘይረኸብክዎ ብንስሪ ከማን ይረኽቦ። ሓዳስ ዓለም ፍጠር ተትበሃል ካብዛ ዘላ ዓለም እንታይ እንታይ ምወሰድካ? ዓለም ብኸባባ ምወሰድክዋ፣ በይና ማለት እየ። ሽዑ ብጽምዋ እንታይ ከም ትብቁል ንመን ከም ትፈጥር ስቕ ኢለ ምረኣኽዋ። ነቲ ዝበለጸ ሰብ ሸልም ተትበሃል ንመን ምሸለምካ? ነደ። ዝኾነ መብርሂ የድልዮን እዩ። ከም ኣደ ዝኸብርን ዝዓብን ወላ ሓደ ሰብ የለን። ንሓንቲ ቃል 10 ግዜ ክትደጋግማ ተትሕተት ነየነይቲ ምመረጽካ? ፍቕሪ። እዚ ቃለ መሕተት ንጽሑፍ ዝተዳለወ ብምዃኑ ድምጺ ኣለምሰገድን ማይናስን ብዘይምቕራብና ይቕሬታ ንሓትት። ዝኸበርኩም ተኸታተልቲ መደባት ሲነማ ሰመረ፣ ኣብ ዝቕጽል መደብና ብፍልይ ዝበለ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።